ሰላምታና ካብ ስቱድዮ ዜና ኤር ቲቪ ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኮይኑ ሎሚ ረቡዕ 31 ነሓሰ ዝተዳለወ ዜናታት ውሽኖ ጻንሕ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣብ ሃገራዊ ምርመራ ሻምናይ ክፍሊ ካብ ዝተሳተፉ ተምሃሮ ብማእከላይ ገምጋም 50 ሚእታዊት ሓሊፎም። ኣብ ንኡስ ዞባ ዓዲ ቀይሕ መደባት ትምህርቲ ንምድንፋዕን ተሳታፍነት ተምሃሮ ንምዕዛዝን ዓውዲ ዘተ ተኻይዱ። ኣብ ዞባ ማእከል መደባት ወፍሪ ተምሃሮ ንልምዓት ብልዑል ወኒ ከም ተተግበረ ተሓቢሩ። ኣብ ዜናታት ወጻኢ፣ ሚኒስትሪ ምክልኻል ጃፓን ምውሳኽ ወታደራዊ ባጀት ዝምልከት ጠለብ ኣቕሪቡ። መንግስቲ ደሴታት ሰሎሞን ምንቅስቓስ ወታደራውን መራኽብን ጃላቡን ካልኦት ሃገራት ኣብ ማያት ሃገሩ ከይንቀሳቐሳ ከልኪሉ። ሩስያ ብኖርድ ስትሪም 1 ናብ ኤውሮጳ ክትገብሮ ንዝጸንሐ ሰደድ ንሰለስተ መዓልታት ወንዚፋቶ። ዝርዝር ዜና። ኣብ ሃገራዊ ምርመራ ሻምናይ ክፍሊ ካብ ዝተሳተፉ ተምሃሮ ብማእከላይ ገምጋም 50 ሚእታዊት ሓሊፎም። ወኪል ኤሪና ናዝሬት በይን ብመልክዕ ጸብጻብ ዘዳለወቶ ትሕዝቶ ዮናስ ኣብርሃም ከቕርቦ እዩ። ኣብ ሃገራዊ ምርመራ ሻምናይ ክፍሊ ዓመተ ትምህርቲ 2021/2022 ካብ ዝተሳተፉ ተምሃሮ ብማእከላይ ገምጋም 50.4 ሚእታዊት ከም ዝሓለፉ፣ ካብ ጽባሕ ድማ በብዞባኡን ኣኣብ ቤት ትምህርቱን ብወግዒ ክግለጽ ምዃኑ ሚኒስትሪ ትምህርቲ ሓቢሩ። ኣብቲ ሚኒስትሪ ሓላፊ ኣሃዱ ሃገራዊ ምርመራ ሻምናይ ክፍሊ መምህር ሃብተ ኣስፍሃ ሎሚ 31 ነሓሰ ንኤሪና ኣብ ዝሃቦ ሓበሬታ፣ 48 ሚእታዊት ደቂ ኣንስትዮ ካብ ዝርከቦም 54,578 ተፈተንቲ ብጠቕላላ 27,507 ከም ዝሓለፉ ገሊጹ። ሎሚ ዓመት ካብ 397 ኣብያተ ትምህርቲ 54,578 ተምሃሮ ኣብ 430 ማእከላት ምርመራ ተፈቲኖም። ካብዚአን እተን 48 ሚእታዊት ማለት 26,156 ደቂ ኣንስትዮ ነይረን። ካብዘን ዝጠቐስክወን ማእከላት ምርመራ እተን ሰለስተ ኣብ ወጻኢ ዝርከባ እየን። እተን ክልተ ኣብ ጅዳ ሪያድን እታ ሳልሰይቲ ኸኣ ኣብ ሱዳን ከሰላ። 50 ሚእታዊት ናይ ተምሃሮና ሓሊፎም። ብዝሖም 27,507 ማለት እዩ። ካብዚአን 49 ሚእታዊት ደቂ ኣንስትዮ ሓሊፈን። ልዑል ውጽኢት ዘምጽኡ ተምሃሮ እውን ኣለዉና። እቲ ልዑል ውጽኢት ንብሎ እንታይ እዩ? እቲ ውጽኢት ኣቨረጆም 90ን ልዕሊኡን ዝኾኑ ማለት እዩ። ብዝሖም 812 እዩ። ሕጂ ካብዚኦም እቲ 442 ደቂ ኣንስትዮ እየን። ውጽኢት ናይቲ ፈተና በብዞባኡ ብሚእታዊት ክረአ እንከሎ፣ ዓንሰባ 46.6 ሚእታዊት፣ ደቡብ 48.3 ሚእታዊት፣ ጋሽ ባርካ 39.9 ሚእታዊት፣ ማእከል 70.1 ሚእታዊት፣ ሰሜናዊ ቀይሕ ባሕሪ 25.5 ሚእታዊት፣ ደቡባዊ ቀይሕ ባሕሪ 50.4 ሚእታዊት፣ ስዑድያ 71.7 ሚእታዊት፣ ሓይልታት ምክልኻል 72 ሚእታዊት፣ ሱዳን ድማ 100 ሚእታዊት ከም ዝሓለፉ መምህር ሃብተ ብተወሳኺ ኣብሪሆም። ኣብ ዝሓለፈ ዓመታት 40 ሚእታዊት ዝነበረ መሕለፊ ነጥቢ ሎሚ ዓመት 45 ሚእታዊት ክኸውን ከም እተወሰነ ዝሓበረ መምህር ሃብተ፣ ቅሬታ ወይ ሕቶ ኣሎኒ ዝብል ተምሃራይ ጉዳዩ ኣብታ ዝመሃረላ ቤት ትምህርቲ ክረኣየሉ ከም ዝኽእል፣ ኣብያተ ትምህርቲ ድማ ንዝቐረበለን ሕቶ ኣብ ውሽጢ ክልተ ሰሙን ግቡእ መልሲ ክህባሉ ከም ዝግባእ ኣፍሊጡ። ዝሓለፈ ዓመታት 40 እዩ ነይሩ። ሎሚ ዓመት ግን 45 እቲ መሕለፊ ነጥቢ። እዚ ኸዓ እንታይ እዩ? እንተ ደኣ ለውጢ ኣብ ጽሬት ናይ ትምህርትን ተራ ንደሊ እንተ ደኣ ኮይንና፣ ኩሉ ግዜ 40፣ 40፣ 40 እንዳበልና ክንከይድ ኣይንኽእልን። ብኡ መንጽር ከኣ ተመዚኑ 45 ክኾኑ ኣለዎ ትብል ብላዕለዋይ ኣካል ተወሲኑ ማለት እዩ። በቲ ዝተወሰነ መሰረት ዞባታት ተሓቢርወን ነቶም ተምሃሮም ከዓ ብመንፅር እዚ ከዳልዎም ከም ዘሎ ተነጊርዎም እዩ። ተምሃሮ ውፅኢቶም ምስ ተነግሩ ኣብ ውሽጢ ክልተ ሰሙን ጥርዓኖም ናብ ቤት ትምህርቲ ከቕርቡ ኣለዎም። ካብዚ ዕለት እዚ ወፃኢ ዝመፅእ ጥርዓን ተቐባልነት የብሉን። እዚኣ ሓንቲ ክፈልጥዋ ዝግባእ እያ። ካልኣይ፣ እቲ ዘቕርብዎ ጥርዓን ናባና ኣይኮነን ዝመፅእ፣ ናብ ኣሃዱ ሃገራዊ መርመራ ኣይኮነን ዝመፅእ። እቲ ጥርዓን ናብ ቤት ትምህርቲ እዮም ዘቕርብዎ። እቲ ቤት ትምህርቲ ከዓ መምርሒ ኣለዎ። እቲ ጥርዓናት ጠርኒፉ ንዞባ እዩ ዝልእኾ። ዞባ ከዓ ናባና ልእኾ። ኩለን ዞባታት ከምኡ ገብሩ ተጠርኒፉ ናባና መፅእ፣ ንሕና ከዓ ዳግማይ ኣሪምና ንሰዶ ማለት እዩ። ክንእርሞ ከለና ግን ንሕና ኣይኮንና ንእርሞ፣ ካልእ እዩ። ባዕልና ኣሪም ካልእ ኣይንእርሞና። ኮሚቴ ኣላ፣ ንዓ ኢና ንግድፈላ። ንሳ ኣሪሞም ዝሰደቶ እቲ ነጥቦም ከዓ ኣብ ዘዞባቶም ይዝርጋሕ ማለት እዩ። እዚ ክልተ ዝግብኦ ናባና ክመፁ ከም ዘይብሎም ኣብ ጥርዓን ናብ ቤት ትምህርቲ እያ ትውዳእ። እቲ ኣብ ወርሒ ሰነ ብሓሙሽተ ዓይነታት ትምህርቲ ዝተዋህበ ሃገራዊ መርመራ ሻሙናይ ክፍሊ፣ ሰለስተ ኣብ ወጻኢ ማለት ክልተ ኣብ ጅዳን ሪያድን ሓንቲ ድማ ኣብ ሱዳን ኣብ ዝርከበን 430 ማእከላት እዩ ተዋሂቡ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ዓዲ ቀይሕ መደባት ትምህርቲ ንምድንፋዕን ተሳታፍነት ተምሃሮ ኣብ መኣዲ ትምህርቲ ንምዕዛዝን ዝዓለመ ዓውደ ዘተ ብ30 ነሓሰ ተኻይዱ። ኣብቲ ወከልቲ ሚኒስትሪታት፣ ዓበይቲ ዓዲ፣ መራሕቲ ሃይማኖት፣ መምሃራንን ኣመሓደርቲ ከባብን ዝተሳትፎ ዓውደ ዘተ፣ ካብ 2000 ክሳብ 2022 ንዝነበረ ተሳታፍነት ተምሃሮ ብሓፈሻ፣ ንደቂ ኣንስትዮ ድማ ብፍላይ ዝገልጽ ብኣሃዛት ዝተሰነየ ጸብጻባት ብመምሃራን ቀሪቡ። ብመሰረት እቲ ጸብጻባት፣ ኣብ መባእታ ዝምስገን ዝነበረ ተሳታፍነት ደቂ ኣንስትዮ ኣብ ዝቕጽል ደረጃታት እናንቆልቆለ ከም ዝመጸ፣ ተሳታፍነት ደቂ ተባዕትዮ እውን ከም ዝነከየ በሪሁ። ኣብ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ሓላፊ ኣመራርሓ ትምህርቲ መምህር መብራህቱ ተስፋኦም ኣብ ዝሃቦ መግለጺ፣ ኣብ ኩለን ምምሕዳራት ከባቢ ኣብያተ ትምህርቲ እኳ እንተለዋ፣ መጠን ተሳታፍነት ካብ ናብ ከም ዝፈላለ ጠቒሱ፣ ንተሳታፍነት ደቂ ኣንስትዮ ዕንቅፋት ዝኸውን ዘሎ መርዓ መግትኢ ክግበረሉ ኣዘኻኺሩ። ተሳተፍቲ ብወገኖም ኣብ ዝቐረበ ጸብጻባት ብዕምቆት ድሕሪ ምዝታይ፣ ጥርናፈ ዓድታት ክድፋኣሉ፣ ህላወ ኣሕዳሪት ቤት ትምህርቲ ኣገዳሲ ስለ ዝኾነ ክሕሰበሉ፣ ከምኡ እውን መርዓ ትሕቲ ዕድመ ኣብ ደቂ ኣንስትዮ ንምግታእ ኣብ ወለዲ ዘተኮረ ጎስጓሳት ክሕይል ተማሕጺኖም። ኣብ መወዳእታ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ መደባት ትምህርቲ ንምሕያልን ተሳታፍነት ዕድሚኦም ዝኣኸለ ቆልዑ ንምርግጋጽን፣ ብዓበይቲ ዓዲ፣ ሚኒስትሪ ትምህርትን ናይ ስራሕ መሻርኽትን ክካየድ ዝጸንሐ ጻዕሪ ክድንፍዕ፣ ተራ ምምሕዳራት ከባቢ፣ መራሕቲ ሃይማኖት፣ ዓበይቲ ዓድን ድማ ወሳኒ ስለ ዝኾነ ክድፋኣሉ ብምዝኻር፣ ጥርናፈ ገጠራት ካብ ቀዳምነታት ክኸውን ተላብዩ። ኣብ ዞባ ማእከል ሎሚ ዓመት ካብ 7 ሓምለ ክሳብ 15 ነሓሰ ኣብ ዝተሰላሰለ ወፍሪ ተምሃሮ ንልምዓት ብምልኣት ከም ተተግበረ ተሓቢሩ። ንጸብጻብ ወኪል ኤሪና ዮናታን ዕብዮ፣ ኣርሴማ ኣስመሮም። ኣብ ዞባ ማእከል ብወፍሪ ተምሃሮ ንልምዓት ክዕመም ዝተወጠነ ማእቶታዊ ንጥፈታት ብሓያል ወኒ ብምልኣት ከም እተተግበረ ተሓቢሩ። ኣብ ጨንፈር ሚኒስትሪ ትምህርቲ ወኪል ቤት ጽሕፈት ምውህሃድ ወፍሪ ተምሃሮ ንልምዓት መምህር ጎይትኦም የማነ ንኤሪና ኣብ ዝሃቦ ሓበሬታ፣ ኣብ ውሽጢ 33 መዓልታት 210 ኪሎ ሜትር ሓድሽ ቅናታዊ ዛላ ከም ዝሰርሑን 80 ኪሎ ሜትር ከም ዝጸገኑን፣ ከምኡውን 23 ሜትር ኪዩብ ከትሪ ብእምኒ ከም ዝሰርሑን ልዕሊ 300,000 ጎዳጉዲ ኩዒቶም ፈልስታት ከም ዝተኸሉን ኣብሪሁ። ሓደ ዕዮ ክኢሎም ካብ መዓልቲ ናብ መዓልቲ እናተመሓየሸ እዩ ዝኸይድ። ንሓድሕዶም እውን ክላለዩ ክኢሎም፣ ኣከባቢ እውን ካብቲ ዝነብርዎ ሰፈር ወፂኦም ካልእ ኣከባቢ ክርእዩ ክኢሎም። ስለዚ ኣብ ነብሶም ኮነ ኣብ ነቲ ሃገር ኮንትሪቢዩት ክገብሩ ክጠርቆ ዝኽእሉ ነገር ብዓብዪ ውፅኢት ዘለዎ እዩ ኮይኑ ንግምግሞ። እቲ ዝተተኽለ ግን ዳርጋ ኩሉ ጸዲቑ ኢና ክንብል ንኽእል። ልዕሊ 95 ሚእታዊ ሽዑ ጸዲቑ እዩ። ግን ምናልባሽ ድሕሪ ሕጂ ሓለዋ ከም ዘድልዮ እዮም እዞም መማህራንን እዞም ክኢላት ሕርሻን ሓደራ ኢሎም ዛዚሞም ዘለዉ ስርሖም። ተምሃሮ ብዘይካዚ በብከባቢኦም ብውሕጅ ዝተበላሸዋ ዓድታት ዘራኽብ ልዕሊ 3 ኪሎ ሜትር ናይ ሓመድ ጽርግያ ክጽግኑ እንከለዉ፣ ግርሁ ጽጉማት ወገናት ጽህዮም ልዕሊ 123 ሰደቓታት ድማ ጸጊኖም። እዚ ከምዚ ኢሉ እንከሎ፣ 468 ተምሃሮ ኣብ ኣብያተ ትምህርትን ማእከል ምርምርን ስነዳን ተዋፊሮም ልዕሊ 20,000 ሰነዳት ከም ዘጻፈፉ፣ 120 ተምሃሮ ድማ ኣብ ምክትታል ድሕነት ጽርግያ ዘዕግብ ንጥፈታት ከም ዘሰላሰሉ መምህር ጎይትኦም ብተወሳኺ ገሊጹ። ኣብ ድሕነት ትራፊክ ጽርግያ 120 ተምሃሮ ን30 መዓልቲ ሰሪሖም። ከምኡ እውን ኣብ ቤት ጽሕፈት ሃገራዊ ምርምርን ስነዳን ስእልታት ካፕቸር ኣብ ምግባር፣ መጻሕፍትን ጋዜጣታት፣ ሓዳስ ኤርትራ ጋዜጣታትን ኣብ ዳታቤዝ ምእታው፣ ገለ ሓቋፊ ቦክስ ፋይልስ ወይ ሓቋፊ ፋይል ዝበሃሉ ኣብ ምስራዕ ምትዕርራይ፣ ስካን ዝኸውን ስእልታትን ካልእ ሰነዳትን ብድምሩ ልዕሊ 20,000 ዝኸውን ስራሕ ተሰሪሑ ኣሎ። ሎሚ ዓመት ካብ 7 ሓምለ ክሳብ 15 ነሓሰ ኣብ ዝተሰላሰለ ወፍሪ ተምሃሮ ንልምዓት ብደረጃ ዞባ ማእከል ልዕሊ 6,000 ተምሃሮን 124 ኣለይቲ መምህራንን 81 ሰብ ሞያ ሕርሻን ኣብ 49 ነቑጣታት ተዋፊሮም ከም ዝኸረሙ ይፍለጥ። ኣብ ከተማ ድባርዋ ብስም ማሕበራት ተጋደልቲ ነበር ኣብ ዝተሓዘ ፓርክ ሰማእታት ብ28 ነሓሰ ናይ ምግራብ መደብ ተኻይዱ። እቲ ምኹዓት ጎዳጉድን ምትካል ፈልስታትን ዘጠቓልል መደብ ኣካል ናይቲ ብደረጃ ሃገር ዝተኣወጀ ሓምላይ ወፍሪ ከም ዝኾነ ዝገለጹ ወደብቱ፣ ብተሳትፎ ኣባላት ክፍላተ ሰራዊት 61፣ 88፣ 70፣ 16፣ 52 ከምኡ እውን ቤት ትምህርቲ ሰውራ ነበር ብጥርኑፍ መልክዕ ይዕመም ከም ዘሎ ሓቢሮም። ኣቐዲሙ ብ14 ሓምለ እውን ኣብ መቓብር ሓርበኛታት ድባርዋ ተመሳሳሊ ንጥፈታት ተሰላሲሉ ምንባሩ ዝዝከር እዩ። ዝተተኸለ ፈልስታት ኣብቲ ዝድለ ደረጃ ክሳብ ዝበጽሕ ኣብ ምስታዩ ክተሓጋገዝ ምዃኑ ምምሕዳር ንኡስ ዞባ ድባርዋ ሓቢሩ ኣሎ። ኣብ ንኡስ ዞባ ኣስማጥ ብወሓይዝ ዝዓነወን ሓደጋ ዕንወት ዘንጸላለዎ ዘለዎን ምንጭታት ማይ ሓውሲ ከተማ ኣስነዳ ንምጽጋን ነበርቲ ዓቕምታቶም ኣዋሂዶም ይነጥፉ ኣለዉ። እዚ ንልዕሊ 40,000 ትንፋስን ሓያሎ ትካላትን ዘገልግል ምንጪ ማያት ንምጽጋን ካብ 16 ነሓሰ ጀሚሩ ዕለታዊ ኣስታት 400 ጉልበት ዝሳተፎ ወፍርታት ይካየድ ከም ዘሎ ኣመሓዳሪ ሓውሲ ከተማ ኣስነዳ ኣቶ ዑመር መሓመድ ዓሊ ሓቢሩ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣዱን ብወገኑ፣ እቲ ብልዑል ተበግሶን ተሳትፎን ነበርቲ ዝትግበር ዘሎ መደብ መሰረታውን ዘላቕን ውጽኢት ክርከቦ ምእንቲ ናይ ናውቲ ደገፍ ክግበረሎም ተላብዩ። እዚ ከምዚ ኢሉ እንከሎ፣ ኣብ ወሰናስን ሩባ ኣስማጥ ዓዳይ ዝለምዕ ኣሕምልትን ፍረታትን ሎሚ ዓመት ብዝወረደ ብርቱዕ ውሕጅ ገለ ክድምሰስ እንከሎ፣ ገለ ከም ዘዕለቕለቐ እቲ ዝበጽሓና ሓበሬታ ኣፍሊጡ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜናታት ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ፣ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሚኒስትሪ ምክልኻል ጃፓን ናይ ዝመጽእ ዓመት ወተሃደራዊ ባጀት ሃገሩ ካብ ናይዚ ዓመት እዚ ክዛይድ ብወግዒ ጠለብ ኣቕሪቡ። እቲ ሚኒስትሪ ወተሃደራዊ ዓቕሙ ንምድንፋዕ 40 ቢልዮን ዶላር ዓመታዊ ባጀት ከም ዝሓተተ እዩ ዝግለጽ ዘሎ። ጃፓን ከም ኣካል ናይቲ ወተሃደራዊ ዓቕማ ንምድንፋዕ ከተካይዶ ዝጸንሐት ወፍሪ፣ ነዊሕ ርሕቀት ዝውንጨፍ ሓድሽ ክሩዝ ሚሳይላት ከተዋድድ ምዃና ኣብ ዝሓለፈ ሳምንታት ምሕባራ ይዝከር። ኣብዚ እዋን እዚ ኣብ መሳርዕ ምክልኻላ 100 ኪሎ ሜተር ዝውንጨፍ ክሩዝ ሚሳይላት ከም ዘሎ ዝጠቐሰት ጃፓን፣ ናብ 1,000 ኪሎ ሜተር ዝውንጨፍ ንምምዕባል ወጢና ትሰርሕ ከም ዘላ ትሕብር። ጃፓን ኣብ ምምዕባል ጸረ ሚሳይላትን ነፈርቲ ውግእን እውን ብዕቱብ ትሰርሕ ከም ዘላ ዝጠቐሱ ጸብጻባት፣ ኣብዚ ዓመት እዚ 37 ቢልዮን ዶላር ንምክልኻል ከም ዝሰለዐት የረድኡ። ኣሜሪካ ኣብ ኤስያ ብእትገብሮ ዘላ ምትእትታው፣ ወተሃደራውን ጸጥታውን ኩነታት ናይቲ ዞባ ቅልጡፍ ምቅያር የርኢ ከም ዘሎ፣ በዚ ድማ ሃገራት ኤስያ ኣብ ጽላት ምክልኻል ገዚፍ ወፍሪ ይገብራ ምህላወን ይግለጽ። መንግስቲ ደሴታት ሰሎሙን ኣብ ማያት ሃገሩ ክካየድ ዝጸንሐ ምንቅስቓስ ወተሃደራውያን መራኽብን ጀላቡን ካልኦት ሃገራት ክውንዘፍ ትማሊ 30 ነሓሰ ወሲኑ። ምኽንያት ናይዚ ንኹለን ሃገራት ዝምልከት ስጉምቲ ጸጥታ ንምውሓስ ምዃኑ ዝጠቐሰት መንግስቲ፣ ሓድሽ ሓበሬታ ክሳብ ዘውጽእ ክጸንዕ ምዃኑ ኣረዲኡ። ቻይናን ደሴታት ሰሎሞንን ኣብ ዝሓለፈ ወርሒ ሚያዝያ ጸጥታዊ ውዕል ከም ዝኸተማ ዝዝከር ኮይኑ፣ እቲ ውዕል ምስ ቻይና ተተፋኒና ንዘላ ኣሜሪካ ሻቕሎት ከም ዝፈጠረላ ጸብጻባት ይሕብሩ። ደሴታት ሰሎሞን እቲ ምስ ቻይና ዝኸተመቶ ጸጥታዊ ውዕል ንሰላምን ርግኣትን እቲ ዞባ ዝድርዕ ከም ዝኾነ እኳ ክትገልጽ እንተጸንሐት፣ ኣሜሪካ ግና ኢዳ ጣሚራ ከም ዘይትዕዘቦ ክትሕብር ጸኒሓ ኣላ። በዚ ድማ እዚ መንግስቲ ደሴታት ሰሎሞን ዝወሰዶ ምንቅስቓስ ወታደራውያን መራኽብን ጀላቡን ካልኦት ሃገራት ናይ ምክልኻል ስጉምቲ ጸጥታዊ ስግኣት ዝፈጥር ምንቅስቓስ ንምክትታል ክኸውን ከም ዝኽእል ይእመት። ሩስያ ብመስመር ባህርያዊ ጋዝ ኖርድ ስትሪም 1 ናብ ኤውሮጳ ክትገብሮ ንዝጸንሐት ሰደድ ብምኽንያት ጽገና ንሰለስተ መዓልታት ኣቋሪጻቶ። እቲ መስመር ካብ ሎሚ 31 ነሓሰ ክሳብ 2 መስከረም ኣብ መስርሕ ጽገና ከም ዝጸንሕ ዝጠቐሰት ሩስያ፣ እቲ ዕዮ ምስ ተዛዘመ ንቡር ኣገልግሎት ከም ዝጅምር ሓቢራ ኣላ። ይኹን እምበር፣ እዚ ግዝያዊ ምቁራጽ እዚ ነቲ ኣብ ኤውሮጳ ተፈጢሩ ዘሎ ሕጽረት ጸዓት መሊሱ ከም ዘኽርሮ ናይ ቀረባ ተዓዘብቲ ይጠቕሱ። ሩስያ በቲ መስመር ናብ ኤውሮጳ እትገብሮ ሰደድ ብምኽንያት ጽገና ኣብዚ ዓመት እዚ ሕጂ ንኻልኣይ ግዜኣ ትውንዝፎ ከም ዘላ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኩባንያ ባህርያዊ ጋዝ ሩስያ ጋዝፕሮም ናብ ሩስያዊ ኩባንያ ጸዓት ክገብሮ ዝጸንሐ ሰደድ ብጉዳይ ዘይምድቕቓስ ክፍሊት ክውንዝፎ ምዃኑ ትማሊ 30 ነሓሰ ኣፍሊጡ። ኩባንያ ጋዝፕሮም፣ እቲ ፈረንሳዊ ኩባንያ ተሪፎ ንዘሎ ዕዳ ክኸፍል ካብ ዝሓለፈ ወርሒ ሓምለ ክሓትት እኳ እንተጸንሐ፣ ክፍሊቱ ገና ከም ዘይተጻፈፈ ብምሕባር፣ ካብ ዕለት 1 መስከረም ሰደድ ከም ዘቋርጽ ገሊጹ። ፕሬዚደንት ሩስያ ቭላድሚር ፑቲን፣ ክፍሊት ጋዝ ንዘየጻፈፋ ሃገራት ሰደድ ክቋረጽ ኣብ ዝሓለፈ ወርሒ መጋቢት ውሳነ ከም ዘሕለፈ ጸብጻባት የረድኡ። ብዘይካዚ ፕሬዚደንት ፑቲን፣ ተጻባእቲ ዝበለን ሃገራት ክፍሊት ጋዝ ብባጠርያ ሩስያ ማለት ሩበል ክኸፍላ ከም ዝወሰነ እውን ይዝከር። ሩስያ ካብ ሃገራት ምዕራብ ድሕሪ ዝተወሰነላ እገዳታት ናብ ሃገራት ኤውሮጳ ክትገብሮ ንዝጸንሐት መጠን ሰደድ ጋዝ ከም ዘጎደለቶ፣ ከም ሳዕቤኑ ድማ ኣብተን ሃገራት ሕጽረት ከም ዘጋጠመ ይግለጽ። ኣብ ኤውሮጳ ተኸሲቱ ዘሎ ሕጽረት ጋዝ ብፍላይ ኣብ ወቕቲ ሓጋይ ምስ ዘጋጥም ልዑል መጠን ጠለብ መሊሱ ክኸርር ከም ዝኽእል ብኣግኡ ይእመት። ኣብ ዝሓለፈ 100 ዓመታት ብገምጋም ፍርቂ ካብ ኩምራታት በረድ ስዊዘርላንድ ከም ዝመኸኸ ጸብጻባት ሓቢሮም። መጠን ምንካኽ ናይቲ ኩምራታት ዓመታዊ እናወሰኸ ይመጽእ ከም ዘሎ ዝጠቐሱ እቶም ጸብጻባት፣ እቲ ተርእዮ ኣብዚ ዓመት እዚ ናብ ዝለዓለ ጥርዙ ከም ዝበጽሐ ኣረዲኦም። በዚ ድማ እቲ መስሕብ በጻሕትን ምንጪ ማይን ኤውሮጳ ዝኾነ ኩምራታት በረድ ኣብ ዝመጽእ ቀረባ ዓመታት ከም ዘይነበረ ከይከውን ሓያሎ ወገናት ስግኣቶም ይገልጹ ኣለዉ። ምስ ምውሳኽ ክሊማዊ ነውጺ፣ መጠን ምንኳኽ በረድ ብደረጃ ዓለም ከም ዝዛየደ፣ ከም ሳዕቤኑ ድማ መጠን ምልኣት ማያዊ ኣካላት እናወሰኸ ይኸይድ ከም ዘሎ ይሕበር። ኣሜሪካ ደስኪላቶ ንዘላ ገንዘብ ኣፍጋኒስታን ክትለቆ ሩስያ ትማሊ 30 ነሓሰ ጸዊዓ። ኣምባሳደር ሩስያ ኣብ ውድብ ሕቡራት ሃገራት ቫሲሊ ኔቤንዝያ፣ ኣሜሪካ ነቲ ዓጊታቶ ዘላ ገንዘብ ህዝቢ ኣፍጋኒስታን ኣብ ክንዲ ምልቃቕ፣ ማሕበረሰብ ዓለም ንዳግመ ህንጻ ኣፍጋኒስታን ደገፍ ክገብር ምጽዋዓ ዘስደምም ምዃኑ ኣረዲኡ። ብሰንኪ እቲ ኣሜሪካ ዘካየደቶ ን20 ዓመታት ዝቐጸለ ወተሃደራዊ ወፍሪ፣ ዝበዝሐ ህዝቢ ኣፍጋኒስታን ተጸባይ ህጹጽ ረድኤት ኮይኑ እናሃለወ፣ ኣሜሪካ ነታ ደስኪላቶ ዘላ ኣስታት 9 ቢልዮን ዶላር ገንዘብ ክትለቆ ፍቓደኛ ከም ዘይኮነት እያ ትሕብር ዘላ። ፕረዚደንት ኣሜሪካ ጆ ባይደን፣ ፍርቂ ናይቲ ደስኪሉ ዘሎ ገንዘብ ንስድራ ቤታት ናይቶም ኣብ ወርሒ መስከረም 2001 ኣብ ከተማ ኒውዮርክ ብዝተኻየደ ሽበራዊ መጥቃዕቲ ዝተቐትሉ ግዳያት ካሕሳ ክኸፍል ምዃኑ ድሕሪ ዝሃቦ መግለጺ፣ ተሪር ተቓውሞ ከም ዝገጠሞ ጸብጻባት የረድኡ። ኣሜሪካ ሰራዊታ ካብ ኣፍጋኒስታን ካብ ትስሕብ ድሮ ዓመት ኣቖጺሩ እኳ እንተሎ፣ ነቲ ካብ 2001 ዘካየደቶ ወተሃደራዊ ወፍሪ ዝሰዓበ ጸጥታውን ንዋታውን ክሳራታት ናብ ንቡር ንምምላስ ነዊሕ ግዜ ክወስድ ከም ዝኽእል ግና ናይ ቀረባ ተዓዘብቲ ይጠቕሱ። ትማሊ 30 ነሓሰ ኣብ ምዕራባውን ማእከላይን ሕቡራት መንግስታት ኣሜሪካ ብዝተኸስተ ብርቱዕ ህቦብላ ዝተሓወሶ ዝናብ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዛጊድ ሰለስተ ሰባት ከም ዝሞቱን ልዕሊ 700,000 ስድራ ቤታት ብዘይ ሓይሊ ኤሌክትሪክ ከም ዝተረፉን እዩ ዝግለጽ ዘሎ። ብዘይካዚ ብሰንኪ እቲ ሓደጋ ብርክት ዝበላ ኣብያተ ትምህርትን ካልኦት ትካላት መንግስትን ንጥፈታተን ኣቋሪጸን ከም ዝወዓላ ተፈሊጡ። ኦሃዮን ሚሽጋንን በቲ ሓደጋ ሕልፊ ካልኦት ከባቢታት ከም ዝተሃስያ ሰብ መዚ ስርሒት ምድሓን ህይወት ኣሜሪካ ሓቢሮም ኣለዉ። እዚ ኣብ ምዕራባውን ማእከላይን ሕቡራት መንግስታት ኣሜሪካ ዝተኸስተ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ተኽእሎ ስለ ዘሎ ክሳራታት ክዛይድ ከም ዝኽእል ክኢላታት ሜትሮሎጂ ኣሚቶም። ብደረጃ ዓለም ዝተኸስተ ክሊማዊ ነውጺ ዘስዕቦ ባህርያዊ ሓደጋታት ሎሚ ዓመት ልዕሊ ዝኾነ ካልእ እዋን ዛይዱ ከም ዘሎ ጸብጻባት የረድኡ። ናይ መወዳእታ መራሒ ሕብረት ሶቭየት ነበር ሚካኤል ጎርባቾቭ ትማሊ 30 ነሓሰ ኣብ መበል 91 ዓመት ዕድሚኡ ዓሪፉ። ሚካኤል ጎርባቾቭ ካብ 1985 ክሳብ 1991 ንሕብረት ሶቭየት ነበሩ መሪሑ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ፣ ከምኡውን መራሕቲ ዝተፈላለያ ሃገራትን መንግስታትን ብሞት ሚካኤል ጎርባቾቭ ናብ መንግስቲ ሩስያ ናይ ሓዘን መልእኽታት ይሰዱ ኣለዉ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ሃገራዊ መርመራ ሻሙናይ ክፍሊ ካብ ዝተሳተፉ ተምሃሮ ብማእከላይ ገምጋም 50 ሚእታዊት ሓሊፎም። ኣብ ንኡስ ዞባ ዓዲ ቀይሕ መደባት ትምህርቲ ንምድንፋዕን ተሳታፍነት ተምሃሮ ንምዕዛዝን ዓውዲ ዘተ ተኻይዱ። ኣብ ዞባ ማእከል መደባት ወፍሪ ተምሃሮ ንልምዓት ብልዑል ወኒ ከም ተተግበረ ተሓቢሩ። ኣብ ዜናታት ወጻኢ፣ ሚኒስትሪ ምክልኻል ጃፓን ምውሳኽ ወተሃደራዊ ባጀት ዝምልከት ጠለብ ኣቕሪቡ። መንግስቲ ደሴታት ሶሎሞን ምንቅስቓስ ወተሃደራዊ መራኽብን ጀላቡን ካልኦት ሃገራት ኣብ ማያት ሃገሩ ከይንቀሳቐሳ ከልኪሉ። ሩስያ ብኖርድ ስትሪም 1 ናብ ኤውሮጳ ክትገብሮ ዝጸንሐት ሰደድ ንሰለስተ መዓልታት ወንዚፋቶ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መኣዝን ልምዓት ስዒባ ተቕርብ መደብ እያ ብወገነይ። ሰላም።